أنا خاليت جزء انترفيو تجاري شرق خادر بيخات قل يلقى تحنق يا خات موتها كل نجار تعيمية حدا نيرنا عرك نيرني قدم بخار راسي حيت ندفلت عرك نيرني جايز إيرتران غيت عبيت أوي أنتم على رغم نسختكم يهم فتوت صلوا مالتي سيلكم لما ناي ملحاس قال رايكم أي تحزوا لي أنا نوع عليك ودس مرأي إرتراسي وقعويت نانا عدي تخونولو ناي تغارو عدي تخونولو سي نمنتاي زين سرحي ኣብ ትግራይ ዝኩሉ መንእሰይ ትግራይ ተዘይ ይጋደል ኤርትራ ክንደይ ዓመት መወደእ ሃገር ትኸውን ምኾነት ዶ ሓደ ሕቶ ገንዘብ ዲጂታል ካርድ ነዳጅ ኤትወርካን ይልካ ናኣፋኻ ትጥቀም حراي كبراتن فتواتن تخاتاتلتي شدن رياكتس وان كمي قنيكم እግዚአብሔር ይመስገን አነ ሰላም ኣለኹ ዞም ሰማዕኹም ናይሎም ማዓንቲ ቪድዮታት ከዓ ኣብ ናይሎም ማዓንቲ ትሕዝቶ ሪአክት ዝግበረሎም ወይ ከዓ ሪአክሽን እንገብረሎም ጉዳያትን ዕላላትን እዮም ማለት እዩ እንኳዕ ብድሓን መጻኹም ናብ ናይሎም ማዓንቲ ቪድዮ ይኽብለኩም ዝደሊ ኣነ እግዚአብሔር ይመስገን ሰላም እዩ ዘለኹ እግዚአብሔር ይመስገን ምባል ንደቂ ሰባት ኣዝዩ ጽቡቕ ነገር ምዃኑ ስለዝኣምን ምስጋና ከዓ ምግቢ ናይ ኣምላኽ ተይኮነስ ንሕና ክነመስግን ከም ዝተፈጠርና ስለዝርዳእ ኩሉ ግዜ እግዚአብሔር ይመስገን ለፕሮግራመይ ዝጅምር ከምዚ እንተልና ከዓ ምናልባት ዓለምና ረሃም በረከትን ሃብትን ክትከውን ከም እትኽእል ዝግምት እሞ ኣብ ናይሎም ማዓንቲ ቪድዮ ሓደሽቲ ዝኾኑ ሰባት ኣለዉ ሓደ ነገር ንበሎም እስኪ ነዚ ቻነል እዚ ሳብስክራይብ ጌርኩም ጀምሩ ከምኡ እዩ ባህል ወለድና ብኸምኡ ኢና ንተኣማምን ማለት እዩ ምስዞም ቀዲሞም ፀንሑ ሰማዕቲ ማለት እዩ ሓራይ Melotery. What does the meaning? ኣብ ኤርትራ 4 ዓመት ዝተቐመጠ ኢትዮጵያዊ ኤርትራዊ እዩ ብሰላም ከዓ ይነብር ኣብ ኤርትራ ዝዓበየ ከዓ ብቕንዕና ይምስክሮ ኢሉን ኣሎ ማለት እዩ ስለዚ ባህሎም ከምዚ እዩ ናይ ኤርትራውያን ባህልናሲ ከምዚ እዩ ኣባና 4 ዓመት ዝተቐመጠ ዝኾነ ይኹን ሰብ ወዲ ዓድና እዩ ብሰላም ከዓ ይነብር ብዘይ ዝኾነ ይኹን ፀገም ማለተይ ብዘይ ዝኾነ ይኹን ፀገም እንታይ ኮነስ ከምቲ ህዝቢ ዝበፅሖ ፀገም ይበፅሖ ዝበፅሖ ረሃዋ ይበፅሖ ዝተፈለየ ነገር ግን ኤርትራዊ ብዘይ ምዃኑ ዝበፅሖ ነገር የለን ዝብል ሓበሬታ እዩ ኣመሓላሊፉለይ ዘሎ ሚሎተሪ ወይ ከዓ ኣመሓላሊፋትለይ የቐኒየለይ ብጣዕሚ ነፃ ሃገር ኤርትራ ዳንኤል ሕስረት ኢልዎ ኣሎ ሕጂ እውን ብተወሳኺ ንዳንኤል ክብረት መልሲ መብራህቶም ኣብርሃ ኣታሽደን ሓወይ ደገፍቲ ህግደፍ ማለት እኮ እቶም ትማሊ ተጋሩ ከም ዳይኖሶር ይጥፍኡ ዝብሉ ዝነበሩ እዮም ዓለም ቦሻዕ ከዓ ረሳሕያ ዝብል ርእይቶ እዩ ሂቡን ዘሎ ማለት እዩ ሕጂ ውልቃዊ ጉዳይ ምስተ ምዃኑ ምናልባት ዓለም ቦሻዕ ክትስሓት ትኽእል እያ ከም ሰብ ሰልጠነውን ብተመሳሳሊ ሎም ማዓንቲ ዘልዓለቶውን ቶፒክ ኣሎ ክንዛረበሉ እንዲና እዚኦም ኩሎም ግን ኣቕልለ ቢለ ክነግረኩም ቶም ዋና ርእይቶታት ተዋሂቦም ንዘለዉ ክልተ ዘንበብክዎም ሲ ንሕና ኣብ ውልቀ ሰብ እንተዘይነድህብ ደጋፋይ ተቃዋማይ ዝበሃል ናይ ሓሳብ እንተዝኸውን ሰባት ተይኮኑ መልክዖም ፀጉሮም ገለ ተይኮነ ዓዶም ከተሞኦም እንተይኮነሲ ሓሳቦም እንተዝኸውን ክንደይ ምጣዓመና ማለት እዩ ብወገን ኤርትራ እውን ብወገን ትግራይ እውን ኣባህላ እየ ባይዞ ብወገን ኢትዮጵያ እውን ከምኡ ተመሳሳሊ ሰባት ስለ ዝረኣናዮም ሕብሪ ዓይንኹም ኮኸብኩም ፀጉርካ ይተመቸወንን ወይ ከዓ ኣዘራርባኻ ስንኻ ገለገለ ኢልና እንተዘይኸውን ሰሚዕና ንሰብ እውን ክንእዶ ከለና ከዓ ገና ዳና ኣድና እንዳንጨብጨብና ገደል ተዘይነእትዎ ተንፅበ ክሳብ መወዳእቱ ተይራእኻ ንሰበይትን ኣዶ ይብል ሓደ ጥበበኛ ሲራክ ዝበሃል እሞ ናብ ናይሎም ማዓንቲ ቪድዮ ንስገር እስኪ ብዲቴይል ከዓ ክንሪኦም ኢና Welcome to Shidden Reacts 1 ሓራይ ሰገርና በሉ እዚ ሓውናሲ ከመይ ዝኣመሰለ ሓዘን እዩ ገጢምዎ ሓዘን ሓዘኑ ንስኻትኩም እንታይ ከም ትገብሮ ይፍለጠና ከምዚ ዓይነት ሓዘን እንተትኾኑ ስምዕዎ እሞ ዝገርም ሓዘን እዩ ሰንበት መርዓይ ቀደም መዓልቲ ሞታ ደሊና እዚ ኣታ ታሪክ ናይ ደሊና ወልቀስ ሰማዓት መዓልቲ መርዓይ ሞታ በቃ ወለይ ብጣዕሚ ሻዓ ምስ ሞተት እንታይ ንግበር ንጎሮ ገለ ተባሂሉ ማለት እዩ ምክንያቱ ሽዑ ተነጅሮም ተማዕረኹ ርእሲ ዝነበሩናተይ ደፋራት እዮም ቶም ነገርቲ ንባዕሎም ኣነ እንተ ዝኾነ ሕጂ ኣይዛረብን ዝኾነ ሰብ ማለት ኣብ መርዑኡ ሱፍ ለቢሱ ሱፍ ተኸዲኑ ቬሎ ኣሎ ናይ መርዓት ብዙሕ እኽለማይ ዝጠፍአሉ መርዓ እዩ ክልተ ስድራ ቤታት ጓልኩም ሃቡና ኢሎም ንሰሙናት ነዋርሕ ንብዙሓት መዓልትታት ዋላ ንዓመታት እውን ክኸውን ይኽእል እዩ ዝተመስረተ ዕርክነት ምሕዝነት እዩ ዝንግሪር ኣሎ ስዋ ኣሎ ሕሩድ ኣሎ ዝብላዕ ዝስተ ኣሎ
ኩሉ ሰባኩም ዚ ኩነታት እናሃለወ እሞኻ ጓልካ ካልእ ሰብ መቅርብ ገለገለ እኮ ምናልባት ንእሽትለይ ዝከኣል ነገር ክኸውን ይኽእል ጓሉ ሞይታ ኢልካስ ጓልካ ሞይታ ኢልካ ትነግሮ ቶም ነገርቲ ይገዱ ማለተይ እንታይ ዓይነት ሓሳብ ተዝህልዎም እዮም ከምዚ ገይሮም ንስኻትኩም ተትኾኑ ኣነ እንተዝኾነ ይዛረብን ንስኻትኩም ኣይፈልጥን ስምዕዎሞ ምሕዘኒ ተስፋይ መንገሻ ዳዊት ሽላን ነይሮም ተወልደ ካሳ ወዲ ካሳ ጀርመን ድቕመጥ ንንጎሮ እየቐብፅ በቃ ገረኢሎም በዓልቲ እኮ ወዲ ዋልዲ ገለ ኮይኖም ቀዳም ምሸት ማለት እዩ እፅኢልና ከምዚ ዝብል ሽዑ ተሓዋዊስኒ ኣይኣመንኩን በቃ ወላ ሓንቲ ከም ዝተራ ነገር ሽዑ እውን ቆልዓ ስለዝኾነት ኣይሓደረትን ቀቢሮም ያመፅዮም ሰንበት ንጎ ከይደ ፅሕፍቲ ገዛ ተመሊሰ ሽዑኻ በዚ ውራይ ነይሩ ክልተ ነገር ኮይኑኒ እጂ በታ ግን ታዛንታ ፈሊጥኩም ዲኹም ኣመና ክትሕዘነኩም እያ ማለት እዩ ደሊና ጓለይ ትብል ደርፊ ናይ ቶማስ ኣልኣዛር እንተዘይ ተጋጊየ ምዚኣ ምትሓዝ ዘለዋ እያ ትመስለኒ ደሊና እያ ትበሃል ተቆልዓኻ ኣብ ተመሳሳሊ ማለት ደሊና ብፅቡቅ ደሪፉላ ዘሎ እዚኣሲ ብጣዕሚ ኣዝያ ትሕዝን እያ ትሕዝን ታሪክ እያ ትሕዝን ዛንታ እያ ከም ዛንታ እንድሕር ዳ ሰሚዕና እያ ንባዕሉ ሓደ ሰብ ክምርዖ ግደፍዎሞ ክምርዖ ማለት ህፃን ዝወለድካዮ ወይ ከዓ ዝወለድካያ ክትሞተካ ከላ ወላዲ ቀረባ ዝኾነ ሰብ ካባኻ ክፍለ ከሎ ክንፅል ከሎ ስጋኻ ልብኻ ኩሉ ነገርካ ማለት እዩ ሓሳብካ ሙስኡ ዘሎ እሞ ከዓ መርዓኻ ዘለኻ ሕጂ ፎቶ ተለዓልተ ኢሎም እንታይ ትገብር ትለዓል ዲኻ ሽዑ ማለተይ እዚ ዝበልተ ኢሎምኻ ሰዓስዑ ሽወ ለጋብ ሽወ በል እንተኢሎምኻ ማለት ንስኻ እሞ ከዓ ሰሚዕኻ እንተኮይንካ ነቶም ስድራ ከይተጉህ ክትብል ነቶም ካልኦት ከይተጉህ ክትብል ሱቕ ኢኻ ትብል እዚ ከቢድ ፈተና ኣብ ከምዚ ዝበለ ፈተና የውዕላ ነብሲ እዩ ዝበሃል ከቢድ ብጣዕሚ ሓዘን ከተቋርፂ ኢልካ ይትኽእል ኢኻ ውራይ ሙሉእ ሰብ ተዓዲሙ በዚ ናይ ኣምላኽ እዚ ከዓ ናይ ኣምላኽ እዩ ዝኾነት መርዓ ኮይኑ እቲ ሓዘን ከዓ ኮይኑ ሻዓ መዓልቲ ኢኻ ተሰሪሓ በዚ ጋጣም ናይ ደሊና ደርፊ ብዛዕባ ፌሚኒዝም ዝበሃል ሕራይ እዚ ጉዳይ ብርግፅ ከመይሉ ወዲእዎ ዛዚምዎ መሲልኩም ዝሓውና ኣምላኽ ዘምፅኦ ጉዳይ እዩ ስለዚ ነቲ መርዓ እውን ነቲ ሞት እውን ኣምላኽ እንደምፅዎም ንክልቲኦም ተቐቢልካ ናብቲ ዝቐፅል ህይወት ምኻድ እዩ ብዝብል ሽዑ ተረዲእዮ ብዙሕ ነገር ስለ ዘጥፋኡ ከዓ ንዕኡን ክኸስሮ ስለ ዘይደለኹ ክልተ ክሳራ ከይኮነኒ ምእንታን ተዓሚተ ስነይ ነኺሰ መርዓ ሓሊፈ ዳሕራይ ከዓ ናብ ሓዘን ተመሊሰ ዝብል ዘረባ እዩ ተዛሪቡ አንፎርቹኔትሊ ብጣዕሚ ዝሕዝን ነገር እዩ ማለት እዩ ከም ታሪክ እንትትሰምዖ ብጣዕሚ ዝከብድ ነገር እዩ ኮይንካ እሞ ከዓ ሕማቕ እዩ ማለት እዩ ከምዚ ዝበለ ነገር ከምዚ ዝበለ ፈተና ቦትልኔክ ኣብ መርዓኻ ሞት ጓልካ ኣይግበሮ ፈጣሪ ኣይግበሮ ናይ ኩላና ኣሜን በሉ ኣሜን ፅቡቅ ሓሳብ እዩ ሓፍትና ኣላ ኣብዚ ጉዳይ ፌሚኒዝም ቅኑዕ ኣይኮነን እያ ትብለና ዝኾነቶ ነገር ግን ኣሎ እንታይ ድገጢምዋ መሲልኩም ስለዝተረኸበት ኮያ ከምዚ ኮይና ዘላ ስምዕዎሞ ቅኑዕ ሓሳብ ኣይነበረን ማዕርነት ዝበሃል ናይ ሓሶት ፍልስፍና እዩ ኣነ ከምኡ እየ ዝብል ከመይ እስከ ኣብርሃ ብልና ኣነ በዚ ሓሳብ እዚ ተጠቂዐ ሓዳሪ ዘፍረስኩ ሰብ እየ በቲ ናተይ ጌጋ ከዓኒ ኣሕዋተይ ክመሃራ እምበር ነቲ ኣነ ዝገበርክዎ ጌጋ ክደግሞ ይደልን እየ ስለዚ ፈፂመ ይሰማዓሉ ሓራይ ብዙሓት ሰባት ኢኹም ሪኢኹም ትኾኑ ኣብዚ ሎሚ ፌሚኒዝም ማለት ብዛዕባ ሓንቲ ጓል ኣንስተይቲ ሙሉእ ነገር ማለት እዩ ብዛዕባ ዝበፅሓ ጉድኣት ዝበፅሓ ሕማቕ ነገር ጥብቅና ቆውሜ ዝብል ዓይነት ኣተሓሳስባ ኮይኑ ምስ ሓንቲ ፌሚኒዝማዊ ኣተሓሳስባ ዘለዋ ጓል ኣንስተይቲ ምስ ካልአይቲ ከምኣ ዝበለት ጓል ኣንስተይቲ ቦንድ እንዳፈጠረት ርክብ እንዳፈጠረት ከዳ ኣብ መወዳእታ ድማ ነቲ ዝበፅሕ ሕማቕ ነገር ክትውድሃሉ ትኽእል መንገዲ እዩ ግን ንፌሚኒዝም ዕንቅፋት ዝኸውን ነገር እንታይ መሲልኩም ፌሚኒዝም መብዛሕትአን ፌሚኒስትስ ብፍላይ ኣብ ከባቢ ዓድና ዘለዋ ደቂ ኣንስትዮ ነቲ ከምዚ ዓይነት ኣብ ልዕሊ ደቂ ኣንስትዮ ዘሎ ሕዱር ፅልኢ ክኸውን ይኽእል ሸኽሚ ክኸውን ይኽእል ከቢድ ነገር ክኸውን ይኽእል መበገሲኡን መልዓሊኡን ሃይማኖት እዩ ሃይማኖታዊ ኣተሓሳስባታትን ሃይማኖታዊ ስርዓታትን ቀኖናታትን እዮም ንደቂ ኣንስትዮ ንኽትብደል ኮነ ኢሎም ገይሮም ዝብል ኣተሓሳስባ ኣለወን ስለዚ ቅድሚ ቀዳድም ምስቶም መራሕቲ ሃይማኖት ዝኾነ ቀርሕንቲ እየን ዝፈጥራ ቅፅለ ቢለን ከዓ ምስቲ በዓሉ እምነተን ንባዕሉ ሕቶ ክኾነን ይኽእል እዩ ንምንታይ ሓንቲ ጓል ኣንስተይቲ ከምዚ ተጌራ ከምዚ ክትከውን ኣለዋ ዝብል እሲ ናይ ብሓቂ ብስሩ እንተዝሓልየለይ ከምዚ የመበለን ነይሩ ብምባልተን ደቂ ኣንስትዮ ናብ ዘይተደለየ ነገር ይወስድኦ እቲ ጉዳይ እሞ
ኣብ መወዳእታ እውን ፌሚኒዝምን ማዕርነት ጓል ኣንስተይትን ጀንደር ኢኳሊቲ ማለት እዩ ምፍልላይ ይኣበየን እሞ ኣብ መወዳእታ እውን ኣብ ጉዳይ ሓዳርን ዝተፈላለዩ ንጥፈታት ጓል ከም ጓል ወዲ ከም ወዲ ክሰርሕዎም ዝኽእሉ ነገራት እንተይተረፈ ኣነ ይሰርሕን እየ እንተዳሊኻ በዓልካ ስራሕ ከምዚ ክገብር ኣይደለን እየ ንስኻ መን ኮንካ ኢኻ ትእዘኒ ናብ ዝብል ኣብ ሓደ ገዛ ክልተ ሰብኣይ ናይ ምፍጣር ዕድል የምርሕ ማለት እዩ ብድሕሪኡ እዚ ሓፍትና ዝበለቶ ጉዳይ ይኸውን ፍትሕ ይመጽእ ሶ ሓዳረይ ስለ ዝሰኣንኩ ብከምዚ ዓይነት ነገር ከዓ ስለ ዝጠፋእኹ ምናልባት እውን እንተይተረዳእኒ ጀሚሩ ይኸውን እውን ስለ ዝኽእል ንኻልኦት ሰባት ከም መረዳእታ ኣነ እንተኽኢለ ከረዲ እየ ዝብል ሓሳብ ኣለዋ ማለት እዩ ንሰን እውን ክጥንቀቃ ጥራይ ዘለወን እዚ ጌጋ ሓሳብ እዩ እተን ምሳኻ እንደለው ጥዑይ ዓዲ ኮኑስ ሓራይ ናይ ዳህላኪና ሓሳብ ንዓኻትኩም ክነግረኩም ሕፅረ ቢለ እንታይ እያ ትብለና ዘላ ዘይፈተንኮ ነገር ስለ ዘሎ ኣይኮነን ከምዚ ኢለ ዝዛረብ ዘለኹ ፈቲኖ እየ ትብለና ግን ከዓ ተጠንቀቁ ኢላ ትነግረናስ ዝኾነ መልእኽቲ ኣለዋ እንታይ እያ ተጠንቀቀና ዘላ appreciate ንግበሮም ጋይስ ነቲ ጥዑይ ሰብ ኣብ ሂወትካ ዘሎ መሓዘኻ ትኸውን ትኽእል ሰብኣይካ ክኸውን ንኽእል whatever just let's show them appreciation sometimes ነቲ ዘለካ ነገር ትንዕቆ ኢኻ ናበይ ከይድ ለሚድናዮ ኢና ተረዲኽን ለሚድካዮስ በቃ ትነኣእሶ ናይ እዚ ሓሳብ እዚ ጥራሕ ኣይኮነን ግን እኮ ፋሚላሪቲ ብሪድስ ኮንቴምፕት እዮም ዝብሉ ምፍልላጥ ወይ ከዓ ምፍላጥ ብሓፂሩ ምፍልላጥ ኣይባሃልን ምልላይ ምፍላጥ የነዓዕቕ ማለት እዩ ትርጉሙ ሓቢሩ ምሳኻ ዝውዕል ሰብ ትስእኖ ይመስለካን ንዕኡ ኮዩ ምስ ወለድና እንተለና ምስ ቤተሰብና እንተለና ዝኾነ ነገር ክብልና ከለው ንሕንቅቕ ሓንቂቑ እዩ ዝበሃል እንታይ ማለት መሲልኩም ማለት ዝፍለዩና ስለዚ ይመስለና ኩሉ ግዜ ንረኽቦም ስለዝመስለና ኩሉ ግዜ ክንገብረሎም ኢና ኢልና ስለንሓስብ እቲ ግበሩልና ዝበሉና ነገር ኣይንገብረሎም ሽዑ እንታይ እንዳኾነ ይኸይድ ንሕና በቃ ማለት ኣብ ማእኸልና ንርከብ ስለዚ ክንሰእኖ ኢና ዝብል ኣብሰንስ ናይቲ ንፈትዎ ሰብ ኣይሰምዐናን እንታይ ዝብል you know you love her when you let her go ዝብል ሙዚቃ ምሽ ኣሎ እንታይ ማለት እዩ ምስ ከደትሲ ትፈትዋ ከም መንበርካስ ክትፈልጥ ኢኻ ማለት እዩ እቲ መንገዲ ትናፍቆሲ ንገዛኻ ዘየብፅሐካ ተኾይኑ መንገዲ ገዛኻ ርሑቕ ተኾይኑ እዩ ፀሓይ ትናፍቃሲ ቁረብ ዝበሩ ተዓሊ እዩ ስለዚ ኣብ ከምዚ ዓይነት ጉዳይ ጥንቃቐ ክንገብር እንዳተገበአና ንሃለዎ ሸለል ዝበልናዮም ጉዳያት ክንደኦም ዋጋ ክፊሎምና ክሳብ ሕጂ ሓቂ እያ ማለት እዩ እዚ ሓሳብ እዚ ንኩላህና ዝገዝእ ሓሳብ እዩ ሕጂ ዘን ምክልባት ትፈትዋ ከዓ እዚአን ክላ ገለ ትብላኒ ንዓይ እዚኣ ከዓ ገለ ትብላኒ ሳክታ ይኮንኩን ዛረበክን ኣነ ኩሉ ነገር ጥዒመ እየ ሓደ ነርና ዓርክ ነርኒ ቀደም ብኻራ ስሒት እንድፈልጥ ዓርክ ነርኒ ጋይስ እቲ ሁከት ትበሃል ጥዒመ እየ ሁከት እውን ሁከት እውን ጥዒምክዮ እቲ ድንውፀካ ፍቕሪ እቲ ኣነ ንሱስ ወርገንታ ክንገቢና ንቀራረብ ነርና ከማና ይርዳእንን እዩ ኣብ ዘይትፈልጦ ፍቕሪ እያ ነራ ናይ ዳህላካ ብጣዕሚ ኣዝዩ ከቢድ እዩ ዘይትፈልጦ ኣፉ መለፋልፉ ዘይትፈልጦ ፍቕሪ እያ ትመርሕ ነራ ስለዚ ኣብ እያ ብጣዕሚ ተደኒቓ ወፅያ ክሳብ ሕጂ እውን እንታይ ኢና ክንገብር ነርና ብስሩ ማለት ብኸመይ ክኢና ከምዚ ተራኺብና ነርና ተጋጌልየ ነረ ክሳብ ትብል ገይርዎ ኣሎ ምስ ሕልና እውን እያ ተባኢሳ ብሰንኪት ዝሓለፈ ነገር እንታይ እንተ ዝገብራ ግን ከምዚ ኮይና ሓደገኛ እንታይ ገይርክ ነይሩ እንታይ ክንገቢና ንቀራረብ ተዛማዕና ንፈልጥኒና በቃ በጀካ ኣይንሰማዕና ነርና ካልእ ብመሰረቱ ንሰማዕና I don't know why ንቀራረብ ነርና I don't know ካደዳ ሓራይ ስለዚ ኣብ ኢድና ዘሎ ነገር ኣብ ኢድካ ዘሎ ወርቂ ዳርጋ ጨርቂ ዝበሃል ምስላ ወለድና ነዚ ታሪክ እዚ ብኣግባቡ ዘረዲ እዩ ክንከባበር እንድሕር ኮይና ነቲ ኣብ ኢድና ዘሎ ኢና ነኽብሮ ኣብ ኢድና ዘሎ ተይኽበርና ካሊእ ስቁል ንማዕዱ እንድሕር ዳኣ ኮይና ዝሓዝናዮ እውን ይፈስስ ይብተን እቲ ስቁል እውን ስቁል ስለ ዝኾነ ብማዕዶ ይተርፍ ክንጥንቀቕ ኣለና ማለት እዩ እዚ ጥንቃቐ እዩ ጽቡቕ ሓሳብ ወርቂ ዝኾነ ሓሳብ ገጽ መንፊት ክትብል ዝገበራ ንዓለም ቦሻዕ እንታይ ዓይነት ቁጥዕ እያ ተቆጢዓ ሰልጠነ እንታይ ኢልዋ ዘይንፈልጦ ነገር ኣይበላን ምሽ ኢልዋ እንዲ ብቐዳማይቲ ዝበሃል ግን ልሙዓንቲ ከዓ ብጣዕሚ ንሂራ ዝመጻተሉ ጉዳይ እንታይ እዩ ብስሩን እኮ ዓለም ቦሻዕ ክበሃል ዘይግቦ ቃላት እውን እግረ መንገዳ ተዛሪባ ኣላ እስኪ ንስማዓዮ ምስ ወተሃደራት ደኣ ከይትመላለስ ምስ ኣነ ትማሊ ንጎስ ተወለድኩ ህፃን ቆልዓ ኣብ ቲክቶክ መፅአ ኣብዚ ዘረጥረጥ ኣቢለካ ባይዘ ወይ ኣነ ምስራሕ ተጀሚረ ከፀልለካ ምዃነ ጥራሕ እየ ዝፈልጥ ከፀልለካ እመነን
من يجن بك عندك تصل إزولة تقولي كعبدك كأي أتولو زلا بوزع انترفيو كجبرنيو شجر قبل علي شجر وسخل كأي شجرنا يسألت أنا جرما ينتاي مسبات زلوا مرد داي سلازي حجون كجادو دي إمانة يتأمن عدي ولدتن زعينة فخرة أتفكروا لزلا بتعامي وك أسألت أنا علم بشعن تشمقلوهم ويك شمقلوهم تزي كوينو تطبلو زلا نمسمع زخبدنا قري مالت لك أنا نشتي قول عندي تجبارات يجن عبي خد سأل لك سلت أنا حوي سلت أنا خد سأل لي أمانة مالت بتنايك قدام يصير في أجمرات زلا قدام يصير في سلت أنا زبلي سلت أنا مالت انتايك بلوكم سلت أنا بعدنا نحرد أخوينو كواريات بهالنجار اللي أنا إشتلي ما بلعيت تخونة نجار مالتي كما مالتي هاي مالتي أنا سخاتكم تفلطوا تزاربيو خليت جيز انترفيو تجاري شرق خدر بيخات قلبي لك تحنق إيه خط موتك جددي نحدري جدن زبال قداي مزي بصرون تقصيله خساب محنقطوني أتمنى يلي زلا هاي بدلوها مالتي خساب كن دزيسي هاي ندخونتي بتعمي تزيد قطع عني رقم زي مجبرتن سلت أنا خط موتك قبلك له أنت رسح دقال عبي حرق خنت الفارا مالتيو ماي جاد انت هتقبر ريخيا مالت قال كي دغمو يلي انت هتقبر كي اريات زغداي زي بملو حراي رسح دقال وزت زيوم حجي ناي مالت كابوشط من دارا زنغروخا زلو مالت بتعمي تسمعوا زلو سلطنه زبلا امبرك ساب كندزي عينتسي تتصرف يا انا يغمتن مالتهم صرفتات نو علاتهم نسلطنه يغلصو دخيم زلو مسكين كنت الفارغ ديكن كنت الفارغ حدا بس زي نور دلك حزبنا كله كوي زي نو واتسال كان تحرم عارف ندو طميخه خوينكا شغرت لك خوين نحكزك حراي اما ودات حجي اتጫፍ بصيحته مالتي زي نكا تتنكفالخي ترغاغعي كام داون بيبي مالت سلطنسي زحجز ايكونه كريزكا طميكا غلت بليوس كندي مليونات كندي ህፃውንቲ ክንደይ አቦን አዶን ዘይብሎም ክንደይ ከዓ ኣብ ሽግር ዝነበሩ ህዝብታት አቦ ኮይኑ ዋና መራሒ መስርዕ ኮይኑ ንህዝቢ ከንብር ብዙሕ ጻዕርታት ካብ ዝሰርሑ ሰባት ሓደ እዩ ስለዚ ዝርዳእ ዝሽገር ሰብ ኣይኮነን ካልኣይ ከዓ ንሱውን ዝተሰሓቶ ጉዳይ ኣሎ ክፀርፈካ ይነበሮ ኦፍ ኮርስ ሓላፍነት ወሲዱ ይፀሪፉኪ ሓላፍነት ወሲዱ ከዓ ፀርፈ ክሰምዖ ግድን እዩ ክበር እንተደልዩ ሰባት كخبر نيروي انت خونا جن كساب كندز زاكل نسخسي اتدفرت مالت حق اكو صرف انت خوينو مريض كاي صرفون مو زيل لدي خط صرفي بسرون سلطنا حجزوني لا يفلطنيو مالت يحجز دامبر كنزاربلاتا غداي زيا اب شجر وديكم اللهم عرقو تزي كوينسي اغر خان غص كان تيتحصبكاس نغو مدر تسيخاس العالم مش سلسته معلت تزارو انت فرع عجس نجوس منفي تقصو انك سلازي موداتا سلسته معلتي بسنكا بمزرابيو زغداي زي موطي زول امنغو سلطنن امنغو علم بشع سلسته معلت مليت بزعبه حنت غوالن ستيتي فيديو ايتزارب سلطن مالت كمزي غيرو ناب سمعيت كتوم سلازغ نسبات قصيلا ناب تزقص زلو فيديو اب تزقص زلو فيديو انت يالو مسيلكم نايز حفتنا فيديو نساقه تايلات تزارب حصر بيله زنغركم مالت حدا خبابي شوم تصوع بقى عدناسي كيتلوط زغوركم نسخاتكم يخوم ياتبل كوميديو نسخاتكم كوميدي سمعكم مالت كما غيركم بخوم دي عينت حسابكم تحاسبوا دليكم بخمي مالت كم من تاي تبغيسا اخوم الى ستاتستكس اللوا قصر اللوا يبلان سو الى يا مالت زمسل حسابات تزارب زلا عبيتنا ايرترا كوينكم زلوكم نسخاتكم ايرترا نخيت عبيت كوينكم علىكم نسخاتكم يخوم فتوصلوا مالتي نسخاتكم يخوم نزعدي نزهاجر حنفشفش كاتوا تغبروا زلوكم مسمركم ما يفلط صباح حبزي دحي صباح حبزي دبل ولا حنتي بقى على ما يبلكم ولا حنتي بقى خمسي بزيكات تخدينكا شمطي مروق لي ولا حنتي انا هاجركم فيتشر اي رايكم مني نسخاتكم نبلع نستطرح بقى نكبدهم زاتو طرح اي غدل نمبر نسخاتكم تخدنوا خدان طرح يتسال نمبر ولا حنتي بزعبه ناي ايرترا ناي مصايني ايرترا ولا حنتي زغدشكم سباتكم بونت لكم الله بقى مسحق وجعجع مبال كل تيتفوت نسخاتكم زي كان مسحق
ምባል ካልእ ካብ ወፃኢ እንታይ ትፈልጡ ንስኻትኩም ናይ ብልቤኮ ብፍላይ ከዓ እንታይ ከዮም ገብሩ ነይርዎም ማለት ኣነስ ጨንቑኒ እኳ ኣብ ክንደኦም ኮይነ ተዘይስሒቆም ክሓልፍዎ ድኸዮም ሓቂ ነብሒና እኳ ዕውራት እንዳወለድና ኢሉ ከልቢ ይበሃል ስሒቆም ከንተሓሊፉሎም እኮ እዩ ማለት ኣብዚ ሕጂ ዘሎ ግዜ ዝተይሰሓቁስ ዝሕለፍ ግዜ ዲ ኮይኑ ዝሕለፍ እዋን ዲ ኮይኑ ዝሕለፎ ዘመን ዲ ኮይኑ ብሓቂ ኸዲኺ ከምዚ ዓይነት ወግዕ ተወግዕ ከለኻ ሓሲብ ኩሉ ደኺኺ ብሱሩኸ ክዳን ተኸዲምኩም ስሒቕኩም በሊዕኩም ረጊፅኩም ጥራሕ እምበር ካልእ ይረኽብዎ ዶ ከለዉ እዮም እሞ ይረኽብዎ እንተልዮም ሓቆም እንዳሎ ኣነስ ካበዮም ፅኦም እዮም ዝበልዑ ዝሰትዩ ዝኽደኑ ዘለዉ እሱን ሓሳብ ክኾነኒ እዩ ዝግባእ ማለት ዘይሓሰብ ኩሉ ብኸመይ ኤንዌይስ እዞም ሰባት ከምዚ ዓይነት ተሓሳስባ ዘለዎም ሰባት ኣብ መንጎቶም ካልኦት እንዳሓሰቡ ዝሞቱ ንዓዶም ኣብኦም ምስኦም እዮም ሓቢሮም ዝነብሩ ዝርከቡ እቲ ፍልይ ዘብሎ ነገር እውን ካልኦት ሰባት ምንም ዓይነት ኮንትሪቢሽን እንተይገበሩ እንዳሃለዉ ንባዕሉ ነቶም ዝገበሩ ዳውን ኣብ ምግባር እውን ዓብዪ እጃም ዘለዎም ከምዚ ዓይነት ሰባት ኣለዉ እዮም ኣበይ ኣብ ናይ ኩላህና ሰፈር ኣብ ናይ ኩላህና ዓዲ ኣብ ናይ ኩላህና መሬት ሶ ኢሎም ብዛዕባ ዓዶም ብዛዕባ ህዝቢ ዝበሃል ነገር ምንም እየተሓሳስቦምን ኦንሊ ክሎዝ ፉድ ወተር ሼልተር ዓቆም ከኣንዮም እዚኦም ቤዚክ ንዲስ እዮም ይረኽቡ ዶ ከለዉ ናተይ ሕቶ ግን ተረኺቦም እኮ ሓደ ሕቶ እዩ ደቂ ኣስመራ ማለት እዩ ኣነ ብጣዕሚ ንገርመኒ ካብ ደቂ ኣስመራ ኪሮስ እንሄደድንኦ ኣነ ካልኦት ግን ብጣዕሚ ድኸዕበኩም ማለት ስኢልኩም ለመጭ ናይ መልሓስ ገለገለ ጥራይኹም ኣይተሓዙለይ ኣነ ንባዕለይ ከወዲ ኣስመራ እየ ከምዚ ናትኩም ባህሪ ግና ይፈቱን እየ ስለዚ ትኽክለኛታት ሰባት ኩኑ ብፍላይ ቶማስ ከዓ ትኽክለኛ ሰብ ኩኑ ትባዕ ሓቀኛ ኩን ካብ ኣምስልነት ውፃእ እዚኣ ሕውነታዊ ምኽሪ ትበሃል ማለት እዩ ወዲ ገዛውተይ ኢኻ ወዲ ገዛውተይ ስለ ዝኾንካ ግን ኣይንሕፈካን እየ ማለት እዩ ካብ ሕቡእ ፍቕሪ ግልፅ ተግሳፂ ሓይሽ ይብል መፅሓፍ ቅዱስ ስለዚ ድምር ኣቢልና እክብ ኣቢለ ድግስፀካ ደለኹ ናይ ኩሉ ማለት እዩ ኣብቲ ፖለቲካ ተኾንካ ደጋፊ ዓማፅ ስርዓት ኢኻ ኣይቀበለካን ኣብቲ ሃይማኖታዊ ጉዳይ ተኾንካ እውን ኣይንሰማዕኒና ማለት እዩ ኣብ ምንታይ ዲኣኹም ተሰማሚዑኹም ማለተይ ኣብ ኩሉ ኣይሰማምዑን ብክልቲኡ ሲ ጫፍጫፍ እዮም ክልተ ፖላራት እዮም ድሓር ዳ ምንታይ ኢኹም ተሰማሚዑኹም ኣብ መወዳእታኹም ማለተይ ኣብቲ ኦኬ ደቂ ኣስመራ ስለ ዝኾንኩ ብኣውሩ በቃ ደቂ ሓደ ከተማ ምዃንኩም ወዲ ገዛውትኻ ምዃኑስ ዝኾነ ኔትወርክስ ኣለዎ ማለት እዩ ማለት ሕልፍስ ኣለዋ ማለት እዩ ፅቡቕ ሓሳብ እያ እዚኣ ይፈልጣን ነይራ ኣነ ትፈልጥዋ ዲኹም ከምኡ ድያ እሺ ኣብዚ ጉዳይ እዚ ማለት ስምዒት ኣለዎ እቲ ስምዒታዊ ዝገበሮ ነገር ንወዲ ራያ ስምዒታዊ ገይርዎ ዘሎ ጉዳይ መራሕቲ እዩ መራሕቲ እንታይ እዮም ዝገብሩ ኣብ ዓድና ንሕና ዘይንፈልጦ ወይ ከዓ ካሊእ ሰብ ዘይፈልጦ ተስፋይ ጥራሕ ዝፈልጦ ጉዳይ ደልዎ ኮይኑ ከምኡ ኣይኮነን ናብ ከምኡ ዘብቅዖ ነገር እያ ነገረኩም ሕየ ኣብዚ ጉዳይ ረፅዮ እንዳታይ ትኾን ወድኻ ናይጀርያ ሓቕፉ ቸቸ የብሎ የፃውተሎ ኣብ መፃወቲ ቦታ ወሲዱ የፃውተሎ ወድኻ እንድግዛዕ ድኾን ናይጀርያ ጨዋት ገይርካሉ እንታይ ክኾን ወድኻ ደብረፅዮ እንዳ ወድኻ ጓልኻ ከዓ ካብ በልጅየም ዳዊት ገብረ እግዚአብሔር ዳብ ዱባይ ወሲድዎ ኣሎ ኣብ ናቱ ካምፓኒ ትሰርሕ ኣብ ናትኩም ካምፓኒ በርናቱ ኣለኹም ኣብ ናትኩም ካምፓኒ ትሰርሕ ወድኻ ለለ ሃመይ ድበለ ናይጀርያ ሒዛ ሰበይትኻ ሃመይ ድበለ እንድሸሞንተ ሰብ ድኾን ናይጀርያ ወድኻ ኣብ ቡጁ ናለያ ጫውተሎ ኣብ ኣሜሪካ እንድፈረስ ድኾን ናይጀርያ ኣቡሽ ደብረፅዮ ናለያ ጫውተሎ ከምዚ ናገበረ እንታይ ኮይኑ ወድኻ እንታይ ክኾነካ ሕጂ ከጋንን ይደልዮ ኣብዚ ጉዳይ ሕፅረ ኣቢልና እምበር ኣቡሽ ይፈልጣ ዲ ኮይኑ ናይጀርያ ኣቡሽ ገለ ደስ ኣጫዊትዎ ማለት ማሙሽ ማይወለን እሺ ሓራይ ፅቡቕ ሓሳብ እዩ ተሰሚዕዎ እዩ ዘሎ ብጣዕሚ ደቅኻ ግን ምንታይ እዮም ዘሎ ናይ ተስፋይ ደቆ ምንታይ ኮን ይሉ ወሊዱ ዶ ኣይወለደን ማለት ኣይፈለጥና ሓራይ ግን በቃ ስምዒታዊ ኮይኑ ሓቁ ድዩ ንስኻትኩም ከመይኹም ሓሳብኩም ምስ ክግለፁ ንስኻትኩም ብተመሳሳሊ እንታይ ክትኾኑ ንስኹም እንታይ ክትኾኑ ቆልዑ ግን ዓቢቆም ኣለዉ ንስኹም ጉባኤ ትገብሩስ ቆልዑ ዓቢቆም ሓቂ እዩ ግን ይስምዓካ እዮም መወዳእታ ንምንታይ ከምዚ ኢለኩም ንምንታይ ከምዚ ዓይነት ቪድዮታት ሰሪሕና ትማሊ ሕፃፅ ዝበሃል ከባቢ ብዙሓት ቲክቶከራት ምግቢ ዘይበልዑ ሰባት ኣብ ዓራት ጥራሕ ደቂሶም ከም ዘበነ ካሒዳ ከም ዘበነ 77 ዓመተ ምህረት ብጥሜት ተኸርሚዮም ዳተማጣልዑ ኣብ መደብ የርእዩና ኣለዉ ናይ ብሓቂ ካብዞም ኣብ ከምዚ ዓይነት ኩነታት ወዲቖም ዘለዉ ስድራሲ ሓደ ስድራ
ናይ ሰብ ስልጣን ኣለዎም ኢልኩም ትግምቱ ዶ የለውን ኣነ ከምናተይ የለውን ተዝህሉ ነይሮም ከምዚ ዓይነት ነገር ኣይም ተገብረን ነይሩ ከምዚ ዓይነት ፍጻሜም ተፈጸመን ነይሩ ሰብ ጠሚኡ ዝበሃል ዘሎ እምበር እኮ መርዓ እኮ ይኮነን ንርኢ ዘለና ሞቲና ንርኢ ዘለና 10 ሰብ ካብ ካምፕ ይወፁ ኣለዉ ይበሃል ኣለዉ ሬሳ ማለት ሕሰብዎ ሞ ኣብ ሓደ ካምፕ ደቂስካ ስደተኛ ኮይንካ ናይ ባዕልኻ ገዛ እኳስ የብልካን እሞ ከዓ ዝሞተ ኢኻ ትርኢ ተስፋ የብልካን እቲ መንገድኻ ናብ ጥፍኣትን ናብ ሞትን ምዃኑ እዩ ዝርዳእካ ካሊእ ነገር ዝርዳእካ ነገር የለን ተስፋ ማለት እኮ ንሰብ ፍርቂ ስንቂ ፍርቂ መንገዲ ማለት እዩ እዚ የብሉ ዓለም እዮም ዝነብሩ ንሳቶም ኣብ ስቃይ እዮም ዘለዉ ናብዚ ጉዳይ እዚ ኢና ክንሰገር ንስኻ ተምህሮ ነገር የብልካን ቆልዕኻ ተምህሮ ነገር የብላን ንስኻ ወዲ ሓወቦይ ጥራሕ ብል ዘብሎ ዘሎ ንማዕበል ብጣዕሚ ዘናደዶ ጉዳይ ስለ ዝተረኸበ እዩ ኣወል ስዒድ ሓንቲ ቪድዮ ክዛረብ እንተሎ ተቆጥዕ ቪድዮ ተዛሪቡ ብፍላይ ንማዕበል እሞ ከብዲኡ ሓሪሩ ተቆሪፁ ክንሰምዓ ኢና ናፍታ ቪድዮ ማለት እዩ خلاص درون شعبية وعلات كده خرعين تقعد عبابي ينزي ماني ماني اللي شابه خرعين درون عند شعبية نحوك حستن كذا علات كده أسوانا تقع ودع عبابي كابية ينزي ماني ماني قلعكم مارو انت ديها مارو وانت خودي Oh my god. وأنا ود خفلي أنا كويل موداتو وأنا ود خفلي أنا حزينو بتاع تسمعوا تايز خنزلو وأنا ودي ما أنت خفلي بقرط ولا كويس بالبال سمعوا ياهم قال بقى أنت حساي خوب حسني واحد إرتراسي ساي خوم ديل حراي نايز حونا زربان تاي إرتراسي إلي جميروا وإرتراسي انتاك تكون نيروا أنت أتقدفو قنا عدنا هنكرم كن حقي محارونا مرعسي ترف كان عد حاجة أيو أتقدفو عدن حاجة وموخا أنت عينت ناي أقازيان قعزيان زبهال حساب كأتموليس موسي مالتين دقانا خم بحدش ناي تسفاجأن حساب ردقيلو موسي بوا إتا حساب نسوكوت أقام اللو إيو بمسارتو حد عبيس أقام حيز توقيسو نجيرنا كومينا خندي جزء خندي أوان إسلام زبها حوات اللونا كالأتون بهلاو إمنتاتن هيمانوتاتن اللونا كالأت لومي هوموجينيس زخون هزبي بلنا حد عينتي كونان أو حد عينت بوتا ختنبر نبينيت راح نبر يزبها الجزية هيكونن لومي 20 حد نبر حسرت التخفل زمنون هيكونن إتحاسب ودوق حسابيو انت خونا جن حدا حاونا لما انت يولنا اللي مسيلكم نتا تقراي سريحنا ملوات أبياتنا يلو هيدا هنقبر مفتحي بزقمط قدام وسمعوات تحازنهم انت وقعويت نانا عدي تخونولو ناي تغار عدي تخونولو سي نمنتاي زين سرحيو حجزي نقفة بريس تاي بزبليو قليس اوزولو انت حساب زي دققت اخبكاب حنچ منچي نخلو سب نزي حسابات زي كوي ابزو ورحي حمام إيري إنفلونزا حيزوان سلوزولو ببركعو مدكعات سحلاو مدحانيت نمكتوب نمانيو حنچ منچي دققت اخبكاب وزته قلقل هادو جنازون حنچ منچن يلو اي حنچ منچي مالت اخبكاب مالتي حقي بقى كابن نابن ماي جاد حجري غودي بقى غودي سمع ابتزقص زلو خريئكم يمو سخاتم كتدنو هو حتى زيت نبنا امنت هو 17 عامت زقالس ود كاب تግራይ ተዘይ ፍጠር ነይሩ ሻዕብያ ኤርትራ ነፃነት ክንደይ ዓመት ይውደሉ ተፈልጥና ንሕና እንታይ ፈልጥና ሕጂ እዚ ትፈልጥዎ ንስኻትኩም ኣብዚ ኣፍልጦ ዝነበሮ ሰብ ነይሩ ድንያ ብሓቂ እንታይ ትፈልጡ እንታይ ፈልጥና ንሕና ክንደይ ዓመት ከም ዝውዳእሎም ዝነበረ እንታይ ፈልጥና ምናልባት እውን ዘይክዕወቱ ይኽእሉ ቀዲሞምና እውን ክዕወቱ ይኽእሉ ኣይፍለጥን ነይሩ ሕጂ ግን እንታይ እዩ ዋና ሽግር መሲሉኩም ሽዑ እዋን እቲ ዋና ንሕና ወዲቕናሉ ዘለና ንሳቶም ስርሖም ሰሪሖም ዓዲ ሒዞም ተረኪቦም
كيدهم يغني لنا وليلهم وراد مرعوم بليعهم كيدهم نحنا ختا جرنا نحنا داس حاويا مودعتا نحنا حيزنا تاريخنا بقى تودي كوي منهم لوطو كيول مو خاي نغرنا وري يخون ناس أنا مركبة مركبة نزا فلفل كذا يتود من سيزلوا إثيوبيا إيكونوميا راشادو تيدون هتلقحت تمس كام إنجليز أمريكا هتلقحت تمس إثيوبيا نزخل له سعراس وزارة نايتجرا تبي له زبال حيلي أو تجرا يزخل من سيتجرا تزي قالت إرترا كنا عمت مودة الله حجر تخبر مخونة دو حد حطه كنا عمت كمودة الله زيل كله سلازي كندي عمت مودة الله لكم تحسوا مالت حمسة خود لكم يخل نيري يمون حجزنا خبها لا يكال نمنتاي زود ودي سلا زخونة تكوست ودي سلا زخونة مالت زمت تزخون يورو من هالبات تجمتوا سلا زرعدهم سلا زفرحوا خنحجزوا مينا خنتحاجزنا خولو خاني رم حجكو زحازو حيزومي مودات حجزنا يخولو زيك حجزنا يخولو من هالبات حد عمتي ودا لنا نيرو انتيلهم كاخ ولا خوم ايمبر اللي حارته مليسكا منم تنورو العالم يله زعما هز تግራይ ከቃለስ የዝብል ዝተፈላልየ ውድብ ክል ይኽእል እዩ ሕራነ እዩ ክልኩም ይኽእል እዩ ብዙሓት ሓሳባት ወግዕታት ግን ካብዛ ዘረባ እዚኣ ሳይ ተምልጥ ናይዚ ሓውና ዘሎ ዘረባ ከባድያ ማለት እዩ ሕጋዊ ይኹን ዘይሕጋዊ ብዘይግድስ ግን ተገደደ ሓሳብና ወላ ዝተፈላልየ እንትኾነ ኣብቲ ናይቲ ብሄር መሰረታዊ ዝበሃለ ኣጀንዳታት ግን ስምምዕ ምምፃእ የድልዩ እዝንን ወረደ ዘምፅዎ ነገር አይፍለጥም هوفلنا ميتارشا متنقاط حوه مزيلا يزغمت كنسمعينا ناي موداتا ديدلاين يو مخمط الله كاو نزي منم انا يدل ادلاين تخوينو ገንዘብ ከዓጽየ በጀት ከዓጽየ እግዛ ቆርጽ የተይሉ ናቅፋ ምጥቃሚ حراي كنጥቀሚና እዩ ኩና ደኸዮም كنጥቀም ንሕር ኮይናስ ይሁና ድዮም ማለት እዚ ጉዳይ እዚ ከመይ እዩ تفقد لنا ديكم زناقفات تقريبا خنبر سي تفقد لنا ديكم مالتي حجي كم ممارص زلو يخا زوقع زلو ابوخه من مرعت مسبلك انتكو حاله صقع يتبولونا حنጨ منጭዩ بتحاد وغونو مالت ازي كله حقينا خنزارب كله ارترايان مالتي مسانا حبيروم نيروم بليعوم ساتيوم من حناو مساعتهم كنبلع خنسات كله يدليو ما موداتا كن هاجر بحري قال تبهال قال خو عدنا تجمروا خلكم زع عندهم جبروندو مبالهم سيترف زياس كبلوا يوم مالتي موزي ازبلوا نحرد اخوينومس نحنا نمنتا اينا بخم زي عينت نجر زي تردانايا بفولي منقدي زي تردانايا ولكم يدلي حتو يو اي تصلوا يخ بكا مرات يلا يدلي كان زي ديجيتال كان نداجي تركان لك نافخات تتكم متيخا الوعنا دوارق خفتل انا تاريخاو غزات تشاو بس هذه ኢትዮጵያ ኤርትራንስ ናይ ኢትዮጵያ መንግስት ናይ ኤርትራ መንግስት ናይ ጆኖሳይድ መንግስታት እዩ ማለትና አብይን ኢሳያስን ክሳብ ዘለው ማለት አባና ወንታይ ፈጠረም አለው ጆኖሳይድ ብልዕልና በመፍጻመው ኣብ ኢትዮጵያ እንገብሮ ናይ ማዕርነታው ሓድነት ቃልሲ ጆኖሳይድ ይፈጥሩ ንምንታይ ተኣሃዳው ሓል ተመሊሱ ስለዝመፀ ንምንታይ በቅርጽና አፍሪስኛ ነርና በትሕስቶ ስለዚ ፈረሰ በትሕስቶ ዘይክፈርሱውን ይኽእል ስለዚህ ታይ ማለት እዩ ተጋሩ ሁሉ መስዋዕት ከፊልናስ بقرص تفرصه ግን بتحسوا ድሕሪ ዝተወሰነ ዓመታት እንዳመጻይ ኮይና ተብልዕ ለትግራይ ዝሃንስ ሃገር ክፍጠር ይኸልን እዚ ታይ ፈጥረልና ማለት ናይ ትግራይ ሕቶ ናይ መሰል ዓሰ ውሳነ ሕቶ እምበር ናይ ማዕርነት ሕቶ ከም ዘይኮነ ትርእዮ ማዕርነት ያምኒ ግን ልዕሊ ማዕርነት ይትሕቶ ናይ ትግራይ ሕቶስ ልዕሊ ማዕርነት እንዴናችሁ ጎረቤቶቻችን ሰላም ናችሁ ወይ አንዱ ምን ብሎ ጻፈልኝ እዚህ ጋር አስቀምጥላችኋለሁ 3 ሚሊዮን ህዝብ ያለው ሀገር አይባልም ታይልክ መልስ كل زي اغوز ملاسيت ያትኸውን ላይ ግምት ማለት ሲዕቃትና ሐንጭት ክልና ማልታ እንኳን መለራት ሀገር ማለት ነው ግማሽ ሚሊዮን ነው ህዝቡ እቺ ማልታ የምትባለው ጂኦግራፊ እንዴት ነው አይ ዜሮ ነው ለነገሩ ብታውቅ ኖሮ ይሄንን ኮሜንት አጽፈው ረኺባት ገና ነው ከ40 እስከ 50 ሀገሮች የሚጠጉ ከ3 ሚሊዮን በታች ህዝብ ያላቸው ሀገሮች አሉ ፋክቷል ህዝብ አይደለም ሀገር ቁጥር አይደለም ምን ሆነ ነው ታኾኝ ካብስሩ አይርደካ እንዴ አንጃ አጨክተመችነለው ስለፈለፈልክ ምናምን አረ ሞለድ እኮ ቀላል ነው መተኛት ብቻ ነው የሚጠበቅብህ what ፕሮግራም አርጎ እቅድ አውጥቶ ማሳደግ ነው ከባዱ
አይ አተ ንቃ ምን ንቃ ይወደግ ግንባር ነው ሽሙ ይወደግ ባል ከሎ ኢትዮጵያ የኢትዮጵያ ኢህአዴግ ሁሉ ሆለው የኢትዮጵያ ዶት እሺ የኢትዮጵያ ህዝቦች የኢትዮጵያ ህዝቦች እሺ ዶት ህዝባዊ ተግባቢ ነው ይሄ አደግ እንዲህ አሞዳታ ማለት እዩ በቃ ትምትንታን ደሓን ግደፎ አቤታዊ ምናምን ግዛዕም ዛዕገለ ዝበሃል ግደፎ በቃ ረሲዕየ ነይረ ቦትሽዕ ግዜ ገለስ በቃ ረሲዕየ በቃ ምንም አይርደእን ነይሩ ገለ ዝብለና ዘሎ ማለት ከምዚ አይል እዩ እንዳተማህረ ዋላ አፍታ ትምህርቱን ከም አይ ነይሩ ይመስለን ነብዚ አድሓር ግን ነቂሑ መወዳእታ ግን በቃ ተለዊጡ ዘይልወጥ ሰብ የለን ኤኒዌይስ ልሙዓንቲ ቪድዮ ነዚ ዝመስል ክሳብ መወዳእታ መደብ ምሳና ፀኒሕኩም ኣብ መወዳእታ ድማ ሃናፅ ርእቶ ግደፉ ዘይሃንፅ እውን ግደፉ ንዓኻትኩም እውን ዘይሃንፅ እንድሕር ኮይንስ ምንም ትርጉም ስለዘይብሉ ማለት እየ ንዓይ እውን ሃናፅ ዝኾነ ርእቶ ጥራሕ ግደፉለይ ንኩልኩም ርእቶ ተውን ካብ ብጣዕሚ ገይረ ዘመስግን ለዋም ቅነ ክኾነልኩም እየ ዝምነ የቀኒለይ ክብረት ይሃበለይ ክብለኩም እየ ዝደሊ ፀፅብቁ እየ ስምዕና ቻው ደሓና ቀኒውታ ጉድ ላይት دحنا حضرت حواتي ما نستوي